ንመሃር ጽቡቕ ነቒሑ ወፅእ። ኣብ ጸገም ኣለዎ። ሰሓብ ንዓንጣኻ ሰሓብ። መን ኢኻ ዝስሕበካ ደኣ? ዕብዲት። ይተኣሰር ወይ ይተኣሰር ትብሉ ሓደ ሓደ ግበሩ። በቃ ተኣሰር፣ እመሃር። ኣይጠቅም ኣሎ። ተኣሲርካ እኳ ተባሂርካ እኳ ትወፅእ። ቤላ እዩ። ተሰዊእካ ይኮን ኩሉ ሰብ ሓደ ሓደ ገይሩ። ፅዑ ዶ ነይርኩም እዩ ኣምስኡ። እንታይ ሓደ ግበራ። ባዕሎም ከምኡ ኣለዉ። ለንቀነስ ቪድዮታት ትሰድድ ኣድሕኑኒ ዝዓይነተን። ወላ ዓይነይ ድዩ ወላ ኣድሕኑኒ ዝዓይነተን እየ ዝመስላ። ኣነ ክትንትኖ ከለኹ በቲ ናተይ ኣተናትና ንሲ ኣድሕኑኒ ዘኩርኒ ድምፂ ኮነኒ ዝዓይነቱ ኮይነ ትሰምዐኒ። እንታይ ሰሚዕና እሞ ንኮነ ደኣ እየ። ኣብ ውሽጢ ዓዲ ዝኸደ እንታይ ድምፂ ክንከውን ምስ ሻዕብያ ምስ መሬቱ ምስታ ዝኣምነላ ምስታ ዝድግፋ ህግደፍን ሰራዊትን ደኣ እንታይ ኢልና ክነድሕኖ ደኣ? ፅቡቕ ኣሎ። ኣዎ። ምሾ? ስኢሎም እዮም እዚኦም። ናይ መስትያ ታክሲስታ ወሊዕዎ ከዓ ኸውን ተርፊ። ኣብኡ ከሎ ተወሃሂዱ ኸውን። እምበር ከምኣ ትመስል ኣድሕኑኒ። ሰዲደ ተተረራ። ኣብ ክሳድ መሬተይ ተሰዲደ። ኣሳሕፊሕካ ምልማን ጥራይ ኣይኮነን እድሪስ፣ ዋላ ተኣሰር ተማሂርካ ትመጽእ። ትጎቶ እኳ ምልማን። ዋ፣ እተኣሰር በቃ። እተኣሰር ሻዕብያ ንእድሪስ ምሂርክ ስደድ እሰርዮ። እሰርዮ። ዝኣተወ ሰብ ኩሉ እሰርዮ። ነዚ ደጋፋይ ኦቨርዶዝ ትኾን እሰርዮ በቃ፣ ትእሰረና። እንታይ ኢና ይኮን? እዚ ንዓፍሮ ከማን ድዩ ኦቨርዶዝ ንዓፍር እኳ። ሕጂ እዚ ንዓና ዘሎ ኖርማል እና ንዛረብ ምሽ? ኣብኡ ንዕኦም ማራይ ደሰንብዶም። እዚ ንተሓዃኾሮ ኣብዚ። እዚ ንተሓዃኾሮ፣ እዚ ንተሓዃኾሮ ንዓና ዕላል እዩ። ንዕኦም ገለ እዮም ዝብሉ። ንዕኡ ኣስክዑኻ። ኣስክዑ ጉዳይና ኣይኮነን። ኣብኡ ንዕሊና ነርና ንሕና። ንዓኹም ባእስኹም ተተሰሚዕኩም ናትና ኖርማል ሕኬሱ ትብሎም። ዋላ ኣሰክዑኻ ገለ መለ ሽዑ ተሰጓጊዕካ ገለ መለ። ዋ፣ ንሕና እሞ ቤላ ጸገም ኣለታ ገለ ዓይነት ገለ ትብል። በስ ኣነ ሰብኣይ እየ በቃ። ኣነ ሰብኣይ። ገልመን ኮይነ ደኣ። ሰብኣይ እየ ኣነ። ሰብኣይ። ብጣዕሚ እየ ሰብኣይ ኣነ። ኩሉ ኮንፊደንስ ኣለኒ። ገለ ዝመፀ ወላ ዝበርትዐ። ኣነሲ ከመይ እየ ኣነ መሲልኩም? ኣብ ህይወት ካብ ውግእን ኲናትን ወረ ውግእን ዝኸፍእ ወላ ሓደ የለን። ካብ ውግእ ዝኸፍእስ ወላ ሓደ የለን። ብጻይካ ክስዋእ ትርኢ፣ እስኻ ትጅልዓፍ፣ ኣብ ቅድሜኻ ብዙሕ መስዋእቲ ትርኢ ገለመለ። ነዚ ኩሉ መስገደል ሰጊርካ መጺኻ፣ ነዚ ኩሉ መስገደል ሰጊርካ መጺኻ፣ እስር ቤት እንታይ ፍርሓት ንዓና ከመይ ትፈዋ? እንታይ እስር ቤት? ተኣስርካ መቸም ተፋስካ ትወጽእ ኢኻ። ሓቀይ ዶ? ኣነ ብዘይካ ኲናት፣ ድሕሪ ኲናት ኣብ ህይወት ዝኾነ መሰናኽል መጺኡ፣ who cares፣ ኣይግድሸንን እዩ በቃ። ድምርጽ ኣይብለንን። ከምዚ ውይ ገለ ኣጨናኒቐስ ኣይርእየን። እዚ ናይ ሶሻል ሚድያ ከዓ መዚ ከብዲ ሰብ ዝጸርፍዎ ገለ ንስኹም ከርበ፣ ትምርቑኒ ዘለኹም እኮ ይስምዓኒ። ምርቓ እኮ ይስምዓኒ። ስለዚ ሕጂ እድሪስ ሓወይ ኣጆኻ፣ ኣብ ውሽጢ ዓድኻ፣ ሕምብርቲ ዓድኻ ምስ እትፈትዎ ሰራዊትካን መንግስትኻን ኢኻ ዘለኻ። ስለዚ ከይተረዳእካ እዚ ናይ ሓዘን መልእኽቲ እዚኣ ቁረጹሉ። ከይተረዳእካ እዚ ናይ ኣድሕኑኒ ምልክት ንዓይ ከምኡ ተሰሚዑኒ። ከምኡ ከይተሰማዓኩም እስከ ሓደ ሓደ ግበሩ። ናይ ኣድሕኑኒ ምልክት። ካብ ሻዕብያ ክነድሕነካ ኣይንኽእልን ኢና። ገለ ገይሩ ድሕሪ ሒዛቶስ ቤን ከነድሕኖ። ከለክመና ዋጣየትና። ኣነ ትሳደብኒ። በቃ ርኢኺ ናይ ኣድሕኑኒ ምልክት እያ ወሪአ እያ እንዴ? ናይ ኣድሕኑኒ ምልክት እያ ትመስል። ኣትንታነ። ካብ ሻዕብያ ከዓ ክነድሕኖ ይንኽእል ኢና ከዓ። ኢላ ከለክመና ተዘይኮይኑ ክነድሕኖ ይንኽእል ኢና ፈጢርና። እዝነይ ድዩ? ናይ ጠበቃ ንኽፈለሉ ገለመለ። ሳምታይምስ እኳ ክሸይን ኢለ ምሸት ምሸት ሽዑ ኣብ እዝነይ ገይረኩም በታ ናይ ሰለላን ኮለላን መቸም ክሰምዓኩም እንየ ድሓድር። ሕጂ ገሊኡ ከይሰማዕኩዎ ድቃስ ወስደኒ። ሕጂ ክትስእ እንድሕር ክሸይን ተሲኤ ግን ኣብቲ ሜይን ሲ የርክብ እየ። ኣብቲ ሜይን የርክብ እየ። ስክሪን ሪከርድ እየ ዝገብሮ። ሽዑ ካብ ንዕኡ ተመሊሰ ክሰምዕ ገለ ዝውዕል ገለ መለ ነዊሕ ስለ ዝኾነ ነቶም ዝቆርፀ እየ ዝሰደሎም። እሱ ምሽ ከምኡ ኢሉ እቶም ኣብኡ ከምኡ ዝብሉ ዝነበሩ ደገፍቲ ድዮም ዋላ ተቃወምቲ? ደገፍቲ በቃ ክእሰር እዮም ዓዲ ምስ ከዱ። እንታይ ኮንኩም ከምኡ ኢልኩም ኩሎም እዮም። ርኢኻ? ሕጂ እንታይ ትገርመካ? በዚ ንድግፎ ኢና ብሉ። ምዃን ሰንተን ኣብኡ ዝነበራ ንምስክር ኣይበቕዓን እየን፣ ሳክት እየን ኩለን። ምስ ደገፍቲ ደገፍቲ እየን ኢልካ ከማን ምስ ደገፍቲ ጸብጺብካ ሰብ ብዛዕባ ክትዛረብ ስቕሮ ሸግረካ እዩ። ናይ ሳጥላ ገለ እየን ኩለን ሰጣሎ ገለ ስለ ዝኾና ደገፍቲ ንብለን ኢና። ሕጂ እሰን ግን ነቲ መንግስቲ ዝድግፍኦ ይመስለን፣ እሰን እተን ኣብኡ ነበራ ግን ማለት ይመስለን ምሽ? ገለ ነገር ተመፂኡ ከዓ በቃ ይሞልቀን፣ ካልእ ነገር ከዓ ዝዛረባ። እዛ ሕዚ ናይዚአን ምስሉይነት ትበሃል። ስኒት ክንደይ በፂሓ ኣላ? ንገርና በል፣ ናይ ስኒት ቀዳሞት ኣለና ዶ? ነታ ጓል ቺለ ድሕሪት መሊስናያ ኢና። ደቂስና ከለና ሓንቲ ተደይ ኣቢላሃና። ፎሎወርሳ ጽቡቕ ከይዶምሉ እዮም። እቶም ፎሎወርስ ቤላ ከይዶም ርኢናዮም ኣለና። እንታይ ኣሎ ቮት፣ ኣብቲ ቮት ግን ግበርዋ ብሰልዲ። 329 ኢለኩም ምሽ? እዚኦም ጎረቤትና ግድሶም ንሳት ሓንሳብ ምሽ ባዕባዕ ቢሎም ወረ ከማን እቶም ዝበዝሑ ሲ ብዛዕባ እዛ ኤርትራዊት እዮም ዝገብሩ ዘለዉ ሬክላም። ብዛዕባ ስኒት እዮም ዝገብሩ ዘለዉ። በዓልቲ ዩቲዩበር ምሽ ኣሎ ገጹ ከምዚ መን ይባሃል ሽሙ? ቆቢዕ ገለ ትገብር TTIT ዶ ከሚታት ዝብል ገብረላ ነይሩ። ንስኒት ኩልኹም ምረፅዋ ብል ነይሩ ኢትዮጵያዊ። ሽፎን ክፅብቕ ወይ ገርመክን ብጣዕሚ እያ እዚኣስ ጓል ዘርኣይ ስኢዲ ባርኽ ደኣ። ቴሌፎነይ ተሃብየ ሌላ። ምክንያቱ ገሊኽንሲ ካብኣ ኣዚዝክን ነርክንሲ መጀመርያ ነታ ጓል ዘርኣይ ትፀርፋ ዘለኽን ኣብ ኢትዮጵያ ተኸይትወጥቃ ሓሚሱ ከይሕምሰክን በቲ ዝፅረፍኣ እንታይ ተገይራትክን ነዛ ጓል ዘርኣይ ትፀርፍኣ? ኣብ ትግራይ ከላ ሰትል ነይራ። ኣብ ትግራይ ከላ እዚ ኣብ ትግራይ ከላ ሰፍያትልና እኮ ንዓና። እዚ እቲ ብባንዴራ ኤርትራ ዝሰርሓትለይ ዙርያ እቲ ማልያታት እኮ ኣብ ትግራይ ከላ ሰፍያትልና እኳ። ሽዑ ዝኣዘዝክን እንድሕር ኣለኽን ምስቲ ተፈናቒላ ኣቦኣ ምስ ሓመማ ንኢትዮጵያ ከይዳ ምስቲ ዝነበረ ኩነታት ከዓ ገለመለ ክትድንጉየክን ትኽእል እያ። ደንጉይኽና ዶ ገለመለ ኢልክን ክትሓኹራ ዝረኣኹኽን ኣለኹ። ሓፂበ ከይሰጥሓክን። ሰራቒት ኣይኮነት፣ ዘይገንዘብ ኣይትደሊ፣ ገለ ኣይትደሊ እምበር ከማ ብሕሱር ዋጋ እያ ከማን ሰሪሓትልክን። ሲለን 50 ቅርሺ ከፊለን ናይ 1000 ቅርሺ ዝፃረፋ። ፋት ተካል ትርኢተን። ኣይፃረፋ እናሃለ እዚ ዝስርሓ። ኣይትኽእልን ኢኻ ከይትብላ እዚ ዝስርሓ። ኢድ ጓል ዘርኣይ እዚ ትርእየ ኣለኹ ዶ? ሕጂ እተን ሰክትያ ገለ ትብላ ነበርክን ኢድ ጓል ዘርኣይ እዚ እዩ። ወይ መስቀል እንድሕር ዘይብልካ ሓንቲ ሜጣ ጤንጋር እንድሕር ኮንኪ ስርዓተ ኣስከሬን እንተኮንኪ በቃ ዝገበርኪ ክዳን ኣይፀብቐልክን። እዚ ስራሕ ጓል ዘርኣይ እዚ ኢዳ ንፍዕቲ ዲዛይነር እያ። ስለዚ እዘን ክትፀርፍኣ ዝርእየክን ዘለኹ ሓፂበ ከይሰጥሓክን። ኣቲ ደንጉያትና ገለገለ ኢለን ስኽፈል ኣደይ ከፈልክን ኣኸማን ኣለኽን ሰረቕቲ፣ ሰረቕቲ ወሰረቕቲ። ታዲኽን ኣዚዝክን ሕጂ ይጠዓመን በቃ። ሕጂ ምስ ዘሎ ኩነታት ገለመለ ቴሌፎነይ ከይትብየን ኣለሃኒ። ምክንያቱስ ከይርብሻ ኣዚዘን ገለመለ ድሓር ተደንጉያተን ከምዚ ከይፀርፋኒ ገለ ኢላ። ዋ ክፉኣት ተካል ትርኢትከን ደማሙ። ስኒታ። እስከ። ኖ ኣዶናይ ይዛረብ ኣሎ። ቮት ንስኒት ሓፍትና። ኦ፣ ቴንክ ዩ ኣዶናይ ሽኮር። ቴንክ ዩ ኣዶናይ። ዋ ቮት ጌርናካ ንሕና ኣዶናይ መዓረይ። ትገብር ወ። በቃ ሪኢኺ? ሰሚርና ኢና። እቶም ተጋሩ ከማን ንስኒት እዮም ዝገብሩ ዘለዉ ሓቂ ዘረባ። ኩሉ። ንዓኺ ጥራይ ዘጸብቐልኪ። ዋይ፣ ኣነ ኣቲ ግርማ ኣለኒ ኸዓ። ዋይ፣ እዛ ወርቂ ደኣ ተቋናጥያ ሎሚ ከዓ ሓንቲ እያ። ውይ፣ እስኪ፣ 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 እስኪ። ሄደ ጉድ። የት ገረዮ? ጌጋ ተኣትየዮ? ጌጋ ኣትዮ። እንታይ ከም በበይኑ ትዛረቡ? ገሊኹም ንስኒት መሪፅዋ ትብሉ፣ ገሊኹም እንታይ ትብሉና ኣለኹም? ውይ የነጉት። የት ኮይና ሓሚማትኒ። ሕጂ ተሓይሽ። ናይ ስኒት እባ እሞ ከምተ ናይ ትማሊ ክንሰርሓላ ተኾይንና ክንከይድ ተኾይንናስ፣ ዋይ፣ ኣቲ ተኣወለደ ስዕዮ። ኣቲ በጃወስ ቅድሑ እያ ተትብለቱ። ኣኽ። ቮት ንስኒት። ክንደይ በፂሓ ኣላ? ክንደይ በፂሓ ኣላ? ንግበር ጥራይ፣ 10 መዓልቲ ኣለና እኳ ግዜ፣ ግን ንግበር ኣብ ዝኣተናዮ ኣይንዛነ። ኣይንዛነ፣ ኣይንዛነ፣ ኣይንዛነን ኢና፣ ኣይንዛነን። ወይ ደርፊ ፀሊእና ረሲዕናዮ፣ እዚ ናይ ቀደም ዝነበረ ደርፊ ሎምስ። ቮት ንስኒት ሓፍትና ወይ ኣኺ ግባእ። Love you so much ስኒት ሽኮር። ተኸይፋ ኣላ፣ ዋላ እሳ ተፈንጪጫ ብታሕጓስ ኣላ። ንሕና ከዓ ንሕጎስ፣ ዋ፣ ዲ ዓድና ፅዋዓልና። መን ኣሎ እሞ ከምታ ጡብኪ ሸፍንያ፣ እታ ወዲ ድኺ ጓል፣ ኣንቲ ለዘብስ፣ ዘን ለዘብስ ቀጥበ ክትሪኦ ጀሚርክም። ኪዲ ናትኪ ረኣየቶ ዘባብ ሸረጡባ። ርእየ ድራ፣ እዚ ናይ ትሕቲ ዕድመ ጡብ እዩ ዝኣነ። ዕድመይን ጡበይን በበይኑ፣ ደቂ ተባዕትዮ ዝሰክሐ ጡብ። ኣደ ክትፋራ፣ ናይዚ ክዳን ኣከዳድና እዩ ዘባል ኩኩብ እየ። ውፅኢ። ኣጥባት የብለን፣ ገለ የብለን፣ ስእሊ ፈፀጋ መስል። ዋላ በዓል ከላ ኣሎ ኮፍ ቅድም፣ ዋላ ብደይ ረጅ ሪእኽኖ፣ ነቲ ቀይሕ ክዳን ተኸዲንና ከለና። ስቕ ኢልካ ኣይኮነ። ዘበልል ዘበላት መጠይር። ክንደይ ዋግኡ እንጥዒ፣ ዋግኡ ኣይፈልጥን እየ ኣነ። ኣነገረትና። ዋግኡ ኣነገረትና። ዋ፣ እዚአን ዳ ከፅንሐ ዶ ሰሙን ፅንሓ በቃ። ፎኪስ በቃ፣ ደይ ከበደን ደሎ ተትርእይዎ። ዋ፣ በቃ እሞ ኣብ ላይፍ ኮይንና ክንሓፅቦ። ምሕፃብ ከዓ። እምበር ደይጠናነግ፣ ኣይተጠናነገ ኣይበለ። ኣእትውኒ። እትወን በሉ፣ እትወን። እስከ። እታ ናይ ኢትዮጵያ ክነንብባ። ኣዶናይ ብዛዕባ እታ ናይ ኢትዮጵያ ይዛረብ ዘሎ። ናይ ኢትዮጵያዊ እንዲ። ኢትዮጵያዊ ሓደ እምበር እቲ ዩቲዩበር ምሽ ኣሎ። ብዛዕባ ኤርትራ ይዛረብ ነይሩ። ስኒት ሃብተኣብ ምትባል ቁንጅና። ገለመለ። መን ይባለይ ሽሙ? ካብቶም ናይ ቀደም ዩቲዩበራት በሪሑ ዘሎ ከማን ሕጂ። ዋይ፣ እስኻ ቀዳመይቲ መፂእኻ። ነቲ ናቶም ኢና ነጋውሖ ከዓ ንሕና በል። ሪከርዶችን እየሰባበረች ትገኛለች። አነጋጋሪ ሆኗል። እንመልከተው። ሚስ ዩኒቨርስ በመባል የሚታወቀው የዓለም የቁንጅና ውድድር በቪየትናም እየተካሄደ ይገኛል። ኤርትራዊቷ ስኒት ሀብተአብ የተባለችው የተወዳደረች ነው። ለመጀመሪያ ጊዜ ነው እንግዲህ ኤርትራ እዚህ ሚስ ዩኒቨርስ የሚለው ውድድር ላይ የተወዳደረች የምትገኘው እና አነጋጋሪ ሆኖ ታዲያ ከፍተኛ የህዝብ ድምፅ ካሁኑኑ እየሰበሰቡ ይገኛሉ። በዚህም ኤርትራዊቷ እስካሁን በዓለም በአንደኛ ላይ ያስቀመጣትን 150,000 ድምፅ በላይ በአንድ ቀን ውስጥ በማግኘት ነው እንግዲህ ሪከርዱን የያዘችው። ስኒትስ የያዘችው ዓላማ ምንድን ነው? ያው ሀገሯን ኤርትራን ከማስተዋወቅ ባሻገር Miss World Eritrea 2026. Muslims, Christians, and our nine ethnic groups live side by side, embracing one another's cultures and religions. ያደግኩት በኤርትራ አስመራ ነው። ሀገራችን በሙስሊምና ክርስቲያኖች በፍቅር የሚኖሩባት፣ ዘጠኝ ብሔር ብሔረሰቦች ተከባብረው ያሉባት የፍቅር ተምሳሌት ነች። ይህንን እኛ ያገኘነውን የኖርንበት ያለነው ፍቅር ለሌሎች ማሳየትም ነው ዓላማዬ አይነት ነገር ነው የምትለው።